ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ዓመታዊ ኣብ ጀርመን ካብ ዝካየዱ ዓበይቲ ውድድራት ብሽክለታ ዝኾነ ሃምቡርግ ክላሲክ ሰንበት 16 ነሓሰ ንመበል 29 ግዜኡ ተኻይዱ። ኣብዛ ናይ ሓደ መዓልቲ ናይ ክላሲክ ውድድር ድማ ተቐዳደምቲ 205.3 ኪሎ ሜተር ዝርሕቀት ውድድር ንምሽፋን ኣብ መበገሲ ሕንጻጽ ተረኺቦም። ኣብዚ ውድድር 137 ካብ ኤውሮጳ፣ ሸውዓተ ካብ ኣውስትራልያ፣ ሽዱሽተ ካብ ሰሜን ኣሜሪካ፣ ክልተ ካብ ደቡብ ኣሜሪካ፣ ክልተ ድማ ንኣፍሪቃ ዝወከሉ ኤርትራውያን ተቐዳደምቲ ኣባል ሊድል ትሬክ ኣማኑኤል ገብረእግዚኣብሄርን ኣባል ኤንኤስኤን ቢንያም ግርማይን እዮም። ሻምፒዮን ናይ ጽርግያ ውድድር ናይ ሃገሮም ዝኾኑ ሻምፒዮን ጥልያን ጆናታን ሚላን፣ ሻምፒዮን ስሎቫኪያ ሉካስ ኩቢስ፣ ሻምፒዮን ሜክሲኮ ኢሳቅ ደል ቶሮ፣ ሻምፒዮን ቤልጁም ሩነ ሄረጎትስ፣ ሻምፒዮን ፖርቹጋል ኣንቶኒዮ ቡርጋውዶ ከምኡውን ሻምፒዮን ቬኔዙዌላ ኦርላስ ኣውላር ኣብዚ ውድድር ዝተረኽቡ ተቐዳደምቲ እዮም። ቅድሚ ሕጂ ነዚ ውድድር ተዓዊቶምሉ ዝፈልጡ ጀርመናዊ ጆን ዴከንጎልብ፣ ኦስትርያዊ ማርኮ ሃለር፣ ሆላንዳዊ ኦላፍ ኮይጅ፣ ዕዉት ናይ ዝሓለፈ ዓመት ኣየርላንዳዊ ሮሪ ታውንሰንድን ኣካል ናይዚ ውድድር እዮም። ነዛ ውድድር ጆናታን ሚላን ክዕወተላ ዝለዓለ ቅድመ ግምት ክወሃቦ እንከሎ፣ ንሚላን ተኸቲሎም ድማ ፈረንሳዊ ፖል ማግኔር፣ ሆላንዳዊ ኦላፍ ኮይጅ፣ ኤርትራዊ ቢንያም ግርማይ፣ ቤልጁማዊ ኣርናውድ ደሊ፣ ሆላንዳዊ ዲላን ግሪኖቬገን፣ ኒውዚላንዳዊ ላውረንስ ፒቸ፣ ኖርዌጃዊ ሶረን ዋረንስ ጎልድ፣ ሜክሲካዊ ኢሳቅ ደል ቶሮን ብቐደም ተኸተል ዕዉታት ናይዛ መድረኽ ክኾኑ ዝተሓጽዩ ተቐዳደምቲ እዮም። ድሕሪ 12 ኪሎ ሜተር ምጅማር ጸወታ ሽዱሽተ ተቐዳደምቲ ጀርመናውያን ዮናስ ራሽን፣ ኒክላስ በህርነስ፣ ፈረንሳዊ ቤንጃሚን ቶማስ፣ ቤልጁማዊ ድራይስ ዴ ፑተር፣ ሆላንዳዊ ሊዮ ቫን በለን ፖላንዳዊ ፊሊፖ ማሳጁክን ካብ ዓባይ ጉጅለ ኣጥቂዖም ብምኻድ ቀዳመይቲ ጉጅለ መስሪቶም። ካብ ኣባላት ቀዳመይቲ ጉጅለ ንራብዓይ ግዜኡ ኣብዚ ውድድር ዝሳተፍ ዘሎ ጀርመናዊ ዮናስ ራሽ እዩ። ኣብዚ ውድድር ንመበል 11 ግዜኡ ዝሳተፍ ዘሎ ድማ ኦስትርያዊ ማርኮ ሃለር እዩ። ኣብ 64 ኪሎ ሜተር ኣብ መንጎ ቀዳመይትን ዓባይ ጉጅለን ዝነበረ ናይ ግዜ ጋግ ናይ 4 ደቃይቕ ተለኪዑ። ኣብ 89 ኪሎ ሜተር ኣብ ዝነበረት ናይ ዓቐብ ውድድር ቤንጃሚን ቶማስ ቀዳማይ ኣትዩ 3 ነጥቢ ወሲዱ። ኣብ 97 ኪሎ ሜተር ኣባል ዩናይትድ ኣረብያን ኤምሬትስ ኢሳቅ ደል ቶሮ ሓደጋ ምውዳቕ ኣጋጢምዎ። ካብ ተሳተፍቲ ናይዚ ውድድር ዝበዝሕ ውድድራት ኣካይዱ ኣብዚ ውድድር ዝሳተፍ ዘሎ ቤልጁማዊ ያስፐር ስቲቨን ኣብ 65 ውድድራት ብምስታፍ እዩ። ንመወዳእታ ግዜ ኣብ ክላሲክ ሃምበርግ ኣጥቂዓ ካብ ዝኸደት ጉጅለ ዝተዓወተ ተቐዳዳማይ ዕዉት ናይ ዝሓለፈ ዓመት ኣየርላንዳዊ ሮሪ ታውንሰንድ እዩ። ሎሚ ዓመት ካብ ዝተኻየዱ 113 ናይ ወርልድ ቱር ውድድራት እተን 20 ካብ ዝሃደማ ጉጅለታት ተዓዋቲአን ኣነጺረን። ኣብ 168 ኪሎ ሜትር ኣባል ቀዳመይቲ ጉጅለ ቤልጁማዊ ድራይስ ዴ ፑተር ካብታ ዝነበራ ጉጅለ ድሕሪ ምትራፉ ብዓባይ ጉጅለ ተዋሒጡ። ኣብ 170 ኪሎ ሜትር ኣብ መንጎ ቀዳመይትን ዓባይ ጉጅለን ዝነበረ ናይ ግዜ ጋግ ናብ 1 ደቂቕ ወሪዱ። ቅድሚ ሕጂ ኣብ ዝተኻየዱ 28 ውድድራት ሃምበርግ ክላሲክ 16 ብቕጽበታዊ ውድድር ዓባይ ጉጅለ፣ ሽዱሽተ ብቕጽበታዊ ውድድር ንኡሽተይ ጉጅለ፣ ሓሙሽተ ብቅዱስ ሶሎ፣ ሓንቲ ድማ ብቕጽበታዊ ውድድር ክልተ ተቐዳደምቲ ተዛዚመን። ጸወታ ንኽዛዘም 24 ኪሎ ሜትር ምስ ተረፎ ኣባል ኤንኤስኤን ኤርትራዊ ቢንያም ግርማይ ወዲቑ። ቀዳመይቲ ጉጅለ ንኣርባዕተ ተቐዳደምቲ ቤንጃሚን ቶማስ፣ ዮናስ ራሽ፣ ኒክላስ በህርነስን ጀርመናዊ ሊዮ ቫን በለን ሒዛ ተሪፋ። ካብ ኣባላት ቀዳመይቲ ጉጅለ ናይ ፕሮፌሽናል ዓወት ዘለዎ እቲ 10 ውድድራት ዝተዓወተ ፈረንሳዊ ቤንጃሚን ቶማስ እዩ። ጸወታ ንኽዛዘም 16 ኪሎ ሜትር ምስ ተረፎ ዮናስ ራሽ ካብ ቀዳመይቲ ጉጅለ ኣብ ዘጥቅዓሉ ኣብ ዓባይ ጉጅለ ኢሳቅ ደል ቶሮ ናህሩ ኣዛይዱ። ጸወታ ንኽዛዘም 15 ኪሎ ሜትር ምስ ተረፎ ቀዳመይቲ ጉጅለ ኣብ ትሕቲ ሙሉእ ምቁጽጻር ዓባይ ጉጅለ ኣትያ። ኣብዚ ርሕቀት ኢሳቅ ደል ቶሮ በርቃዊ መጥቃዕቲ ኣካይዱ። በዚ ምኽንያት ድማ ዓባይ ጉጅለ ኣብ ክልተ ተገሚዓ። ጆናታን ሚላንን ኦላፍ ኮይጅን ኣብ ቀዳመይቲ ጉጅለ ኣይነበሩን። ብኣንጻሩ ፖል ማግኔርን ኣርናውድ ደሊን ግን ምስ ቀዳመይቲ ጉጅለ ዝነበሩ ተቐዳደምቲ እዮም። ጸወታ ንኽዛዘም 9 ኪሎ ሜትር ምስ ተረፎ ኖርወጃዊት ክለብ ኡኖ ኤክስፕሮ መሪሕነት ዓባይ ጉጅለ ሒዛ። ጸወታ ንኽዛዘም 8 ኪሎ ሜትር ምስ ተረፎ ኢሳቅ ደል ቶሮ ንቐዳመይቲ ክፋል ዓባይ ጉጅለ ክስሕባ ጀሚሩ። ጸወታ ንኽዛዘም 5.1 ኪሎ ሜትር ምስ ተረፎ ቲም ቪዝማን ሶዳል ኩክስቴፕን ንቐዳመይቲ ክፋል ዓባይ ጉጅለ ክቕልስኣ ጀሚረን። ኣብ መወዳእታ ብምርሒት ኣባላት ክለቡ ሶዳል ኩክስቴፕ ንቕድሚት ዝወጸ ፈረንሳዊ ፖል ማግኔር ንውድድሩ ብ4 ሰዓትን 17 ደቂቕን 55 ካልኢትን ብምዝዛም ዕዉት ሃምበርግ ክላሲክ ብምዃን 400 ነጥቢ ወሲዱ። ሆላንዳዊ ኣባል ኣስታና ማይክ ቲዩንሰን ካልኣይ 320 ነጥቢ፣ ኒውዚላንዳዊ ላውረንስ ፒቸ ድማ ሳልሳይ ተርታ ብምሓዝ 260 ናይ UCI ነጥቢ ወሲዶም። ጸወታ ንኽዛዘም 25 ኪሎ ሜትር ምስ ተረፎ ዝወደቐ ኤርትራዊ ቢንያም ግርማይ ብ2 ደቂቕን 38 ካልኢትን ድሒሩ መበል 9 ተርታ ክሕዝ እንከሎ፣ ኣማኑኤል ገብረ እግዚኣብሄር ድማ ብ7 ደቂቕን 3 ካልኢትን ድሒሩ መበል 130 ተርታ ሒዙ። ዝቕጽል ውድድር ቢንያም ግርማይ ኣብቲ ካብ 18 ነሓሰ ጀሚሩ ንሓሙሽተ መዓልታት ዝቕጽል ኣብ ቤልጁም ዝካየድ ዙር ረነዊ ክኸውን እዩ። ሰንበት 16 ነሓሰ ኣብ ቱርኪ ኣብ ዝተኻየደ ናይ ሓደ መዓልቲ ውድድር ኦርዶ ብላክ ሲ ክላሲክ ኤርትራዊ ኣባል ኢስታንቡል ሻምፒዮን ኣፍሪካ ትሕቲ 23 ዓመት ዓወት ኣማን ካልኣይ ተርታ ሒዙ። ኣብዛ ናይ ሓደ መዓልቲ ውድድር ተቐዳደምቲ 119.1 ኪሎ ሜተር ዝርሕቀታ ውድድር እዮም ኣካይዶም። ኣብዛ ኣብ ዓቐብ ዝተዛዘመት መድረኽ ኣባል ሶሉሽን ቴክ ኮሎምቢያዊ ሳንቲያጎ ኡምባ ንውድድሩ ብ3 ሰዓትን 17 ደቂቕን 6 ካልኢትን ብምዝዛም ቀዳማይ ኮይኑ ተዓዊቱ። ኣባል ኢስታንቡል ቲም ዓወት ኣማን ካብ ዕዉት መድረኽ ብ7 ካልኢት ጥራይ ድሒሩ ካልኣይ ተርታ ብምሓዝ ሕንጻጽ ረጊጹ። ዝተረፉ ኤርትራውያን ተቐዳደምቲ ኣባል ኢስታንቡል ቲም ኣብዛ መድረኽ ዝሓዝዎ ደረጃ ምስ እንዕዘብ፣ ናትናኤል ብርሃነ ብ10 ደቂቕን 26 ካልኢትን ድሒሩ መበል 43፣ መትከል ኢዮብ ብ11 ደቂቕን 50 ካልኢትን ድሒሩ መበል 45፣ መዋእል ግርማይ ብ15 ደቂቕን 44 ካልኢትን ድሒሩ መበል 49 ተርታ ብምሓዝ ውድድሮም ፈጺሞም። ካብ 20 ክሳብ 27 መስከረም ኣብ ካናዳ ኣብ ዝካየድ ሻምፒዮን ዓለም ንሃገራዊት ጋንታ ቅድድም ብሽክለታ ኤርትራ ኣብ ትሕቲ 23 ዓመት ወኪሉ ክወዳደር ጻውዒት ረኺቡ ዝርከብ ኣባል ጀርመናዊት ጋንታ ባይስኬት ናሆም ኤፍሬም ሰንበት 16 ነሓሰ ኣብ ፈረንሳ ኣብ ዝተኻየደ ናይ ሓደ መዓልቲ ውድድር ላፖሊ ኖርማንደ ተሳቲፉ። ኣብዚ ብማሕበር ቅድድም ብሽክለታ ዓለም ናይ 1.1 መለክዒ ዘለዎን 168 ኪሎ ሜተር ዝሸፈነን ውድድር ኣባል ኮፊድስ ፈረንሳዊ ሁጎ ፔጅ ንዓባይ ጉጅለ ብቕጽበታዊ ውድድር ስዒሩ ንውድድሩ ብ3 ሰዓትን 49 ደቂቕን 46 ካልኢትን ብምዝዛም ቀዳማይ ኮይኑ ሕንጻጽ ረጊጹ። ኣባል ቶታል ኤነርጂ ፈረንሳዊ ሳንዲ ዱጃርዲን ካልኣይ፣ ኣባል ኮፊድስ ስጳኛዊ ኣሌክስ ኣራምቡሮ ድማ ሳልሳይ ተርታ ሒዙ። ኣብዛ ውድድር ኣንጻር ዓበይቲ ተቐዳደምቲ ዝጸመደ ናሆም ኤፍሬም ካብ ዕዉት መድረኽ ሁጎ ፔጅ ብ11 ደቂቕን 51 ካልኢትን ድሒሩ መበል 87 ተርታ ሒዙ ውድድሩ ወዲኡ። ብመሰረት ፕሮ ሳይክሊንግ ስታትስ፣ ሰለስተ ኤርትራውያን ተቐዳደምቲ ዝርከብዎም ኣርባዕተ ኣፍሪቃውያን ናብቲ ብንእሽተይ ቱር ደ ፍራንስ ዝፍለጥ ቱር ደ ላ ኣቨኒር ክሳተፉ ምዃኖም ተፈሊጡ። እዚ ውድድር ካብ 20 ነሓሰ ክሳብ 26 ነሓሰ ንሸውዓተ መዓልታት ዝካየድ ውድድር እዩ። ኣብዚ ውድድር ሻምፒዮን ኤርትራ ሚልክያስ ማእከለ ምስ ጋንትኡ ኔት ካምፓኒ ኢኔዎስ ሳይክሊንግ ቲም ክሳተፍ እንከሎ፣ ኣባል ባይክ ኤድ ናሆም ኤፍሬምን ኣባል ጋንታ UCI ያፌት ሙልጌታን ድማ ኣብዚ ውድድር ዝሳተፉ ኤርትራውያን ተቐዳደምቲ እዮም። ኣባል ሃገራዊት ጋንታ ኤርትራ ኣጥቃዓይ ዓሊ ሱሌማን ካብ ዝጸንሓ ግብጻዊት ክለብ ካህራባ እስማዒልያ ናብ ካልእ ግብጻዊት ክለብ ኣል ምስሪ ምስግጋሩ ተገሊጹ። ዓሊ ምስዛ ብ1998 ንጽዋዕ ኣውዲካ ምሕላፍ ግብጺ ኢጂፕሽያን ካፕ ዝተዓወተት ክለብ ንዝመጽእ 3 ዓመታት ክጻወት እዩ ውዕል ኣሲሩ። ኣብ ፖርት ሰዒድ ዝመደበራን 18,000 ተዓዘብቲ ዝሓቁፍ ስታድዩም ትውንን ኣል ምስሪ ነተን ዓበይቲ ክለባት ሃገራት ሰጊራ ሻምፒዮን ንምዃን ዘይበቕዐት ግን ከኣ ናይ 106 ዓመታት ታሪኽ ዘለዋ ካብ ዝዓብያ ክለባት ግብጺ እያ። ነቲ ማልያ ካህራባ እስማዒልያ ለቢሱ ዝደመቐ ዓሊ ሱሌማን ብምፍራም ሻምፒዮን ንምዃን ክትደፍእ ድማ ካብ ዝኸበሩ ወጻኢታት ብዝሓተተ መልቀቕ ዋጋ ኣፈሪማቶ። ኣል ምስሪ ኣብዚ ንመወዳእታ ግዜ ዝተኻየደ ሻምፒዮን 2025/26 ናይ ሃገራ ሓምሻይ ተርታ ሒዛ ዝወደአት ብቀጠልያ ንስሪ ዝብል ሳጓ እትልለን ካብ ሓሙሽተ ዓበይቲ ክለባት ግብጽን እያ። እዛ ክለብ መንገዲ 252,000 ሰዓብቲ ዘለዎ ናይ ኢንስታግራም ሕሳባ ንዓሊ ሱሌማን እንቋዕ ደሓን መጻኻ ክትብል ናብ ሕቑፋ ከም ዘእተወቶ ወግዓዊ ጌራ። ዓሊ ሱሌማን እዚ መስርሕ ዕዉት ክኸውን ነዛ ሓዳሽ ጋንትኡ 30% ካብ ደሞዙ ኣብ መሸጡ ክውዕል እዩ ኣፍቂዱላ። ኣልምስሪ ንዓሊ ሱሌማን ናብ ሕቑፋ ንምእታው ኣስታት 650,000 ዶላር ኣሜሪካ ወጻኢታት ጌራ። ክለብ ኩዕሶ እግሪ ደቂ ኣንስትዮ ደንደን ኣብ ሻምፒዮን ግጥማት ማእከላይን ምብራቕን ኣፍሪቃ ሴካፋ ንምስታፍ ጽባሕ ሶኒ ናብ ሩዋንዳ ክትገይሽ እያ። እዛ ምድላዋታ ናብ ሩዋንዳ ትጓዓዝ ዘላ ክለብ ኩዕሶ እግሪ ደንደን ኣብ ምድብ ሓደ ተሰሪዓ ምስ ሩዋንዳዊት ክለብ ራዮን ስፖርትስ፣ ዛንዚባራዊት ጋንታ ማፋንዞን ደቡብ ሱዳናዊት ጋንታ ጆይንት ስታርስ ተመዲባ ውድድራታ ከተካይድ እያ። ምስ ክለብ ኩዕሶ እግሪ ደቂ ኣንስትዮ ደንደን ሓቢሮም ናብ ሩዋንዳ ዘምርሑ ስታፋት ኣሰልጠንቲ ሜጀር ተስፋዝጊ ሃብታይ ሆቺሚን፣ ኢሳያስ ኪዳነ፣ ዳንኤል ባህታ፣ ወዲ ባህታ፣ ረዘነ ገብረ ገርግሽ፣ ኣፎም ሃይለ፣ ሄኖክ ተወልደ ከምኡውን ዮናስ መብራህቱ ሸሪፎን ምስታ ጋንታ ሓቢሮም ክጓዓዙ ምዃኖም ተፈሊጡ ኣሎ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ ናይ ሎም ትሕዝቶይ ኣብዚ ዛዚመ ኣለኹ። ብምክትታልኩም ኣዝየ የመስግን። ሰላም።